ندادي كم كندا قداس نقرب هيوتنا وطيرنا خم نقعاز نويح عمتاتينا وطيرنا زلنا ندادي خمار استوسيدنا مسنزارب دما تكال توتال حدا خبطو ما بقدمينا زغجولو معدل مأكلاتيو تكال توتال عند مبقسيو كاف فرنسا كتما باريس كوينو أب استفرالي كفالات عالمنا دما زرقحن تفلاتنتن زلويو تكال توتال أما بزحتو كفالاتني هاجرنا بعابيو زرقح زنت فزلو تكاليو كابتناي معدل نداد حليفو دما بزح نطفاتاتي كايديو بزيو دما نتوم تتقمتنا يستكال زخونو هاجرات تتقمن شلمات ساعة ترنغوس كواس بمجمار بزحات عوتات تتقمتنا يزعدل كخونو زخاله اتقند حمرتنا يزمدد كاب 18 كساب 35 عدمة زلوهم منسيات باستفراليو ناي مهزون سنعان سرحاتهم نحبرة السب زدقم الزخون عوتات بمفلاي ابتناي عالماو نقدن مستافيو انتخونا جن نزعوات نخروكح اب سلستنت بتاتي زمركوس إذا مالت اب قبرو كوانتا زي وعلا اب حساباو نطفت ام ناي قبراو مهزو مالت مهزو كنسو كاب سراح سلست عمس زو صار مزخون ناي موداتا دما ندق انستيو نمعبال بزبل حساب بلستاب نقد تساتف كون ستيت زبل نتبتاز تقالليو نلوم بار ابت بتكال توتال استمرحه ناي مهزون سنعان وددر زنبره نتفتاتن كابي تبقيسو نبي كم زبصح استنكفار استي حيزنا لكم كنقربينا سناي مكتتال مجمرتا بزعبا زمرب كندالو اب استبقسنالو اب حسابنا زمصنا ነገር እንተሎ بخميم ተወዳደርቲ ናብ ዝመደብ ክሳተፉ ክኢሎም ዝብል ሓሳብ ይነይሩ እዚ ፕሮግራም ኣብ ዝሓለፈ ዓመት ኣብ ናይ ሕዳር 23 ጀሚሩ ሕዳር 4 ጀሚሩ እስካብ ታሕሳስ 23 እዩ ተኻይዱ ማለት እዩ ቅድሚ ናብዚ ከሳይ ምግባርና ኣብ ቴሌቪዥን ኣብ መደብ ሞዛይክ ኣብ ናትራን ከምኡውን ኣብ ሬድዮ ኣብ ኩለን ቋንቋታት ሃገርና ተገይሩ ኣናውንስ ተገይሩ ማለት እዩ ድሓር እንታይ እቲ መምዘኒታት ነይሩ ንክሳተፍ ዝኽእል ሰብ ካብ 18 እስካብ 35 ዓመት ዕድመ ዘለዎ ኤርትራዊ ዝኾነ ይሳተፉ ውድድር እዩ ማለት እዩ እቶም ነቲ ኩሉ ኣማሊኦም ናብዚ ውድድር ዝቐረቡ ቀንዲ ተወዳደርቲ 80 መንባሮም ይሓቢሩና ካብዞም ዝቐረቡ ተወዳደርቲ በየናይ መምዘኒዮም ናብዞም ሰለስተ ዓውታት ክበጽሑ ዝኽኣሉ ከምቲ ኣብ እቲ ፕሬዘንቴሽን ተገሊጹ ነበረ ማለት እዩ እቶም ዓውታት መጀመርታ እቲ ኣብ ፎርም ኣፕላይ ምስ ገበሩ ናይ ደገ ክኢላታት ነቲ ፎርም ኣፕላይ ገይሮሞ ዘሎ ነቲ ፕሮጀክታት መምዮም ናብ መጀመርታ ናብ 15 ይፈልይዎ ማለት እዩ ካብ 15 ፈልይዎ ድሕራይ እቶም 15 ዝተፈልዩ ናብዚ ምስ መፀቲ ናቶም ሪዛልት ማለት እዩ ናቶም ውፅኢት ኣብዚ ድማ ናይ ዓድና ናይ ዝተፈላለዩ ክእለት ዘለዎም ክኢላታት ንዓቶም 15 ድማ መምዮም ካብኣቶም 3 ሰባት መሪፆም ማለት እዩ ሕጂ መምዘኒ እንታይ ነይሩ ተቐዳማይ እዚያ ፕሮጀክት ሰሪሓ ዘላስ ሳስቴይነብል ኣፍቲ ናይ ሳስቴይነብል ዲቨሎፕመንት ናይ ዩኤን ኣውፂዎ ዘሎስ ኣብ ውሎት ተዓርፍያ ማለት እዩ ካብተን 17 ሳስቴይነብል ዲቨሎፕመንት ጎልስ ዝበሃላ ካብኣተን እንታይ ነቲ ጎል ሳቲስፋይ ትገብር ማለት እዩ እታ ካልአይቲ እዛ ፕሮጀክት እዚያስ ናይ ምህዞ ኣለዋ ድዩ ኢኖቫቲቭ ድያ ማለት እዩ ሳሳይ ድማ እዛ ፕሮጀክት እዚያስ ኣብ ባይታ ክትወርድ ትኽእል ድያ ዝብል ማለት እዩ ስለዚ በዘን መምዘኒታት እዚአን ተመዚነ እቶም ሰለስተ ሰባት ዓዊቶም ማለት እዩ ካብዞም ዓውታት ዝነበሩ ብናይ ምህዞን ሰዓና ኣቕርቦ ዝተዓወቱ ናይ ማይ ነፍሒ ተምሃሮ ዝነበሩ ኮይኖም ብሓባር ዘቕርብዎ ምህዞ እያ ነይራ እታ ስራሕኮ ብዛዕባ ንፅሙማን እቲ ሕግስ ፕሮጀክት እያ ነይራ ሳኻ ሂር ዘደፍ ዝብል ኣርእስቲ ሂብና ኢና ተወዳዲርና ሕጂ ተቐንዲ ስራሓ ናይታ ፕሮጀክት ናትና ዝሓዝናያ ድማ እንታይ እንተኢልና ኣብዚ እንተዳርኢና ኣብ ኤርትራ እቲ ናይ ምስማዕ ፀገም ዘለዎ ሕብረተሰብ
ዳጋ ብዙሕ ቆላሕታ ኣይተዋህቦን ክትሪኦ ከለኻ ከም ሓቂ ማለት እዩ ብፍላይ ኣብቲ ትምህርቲ ዝበሃል ነገር ማለት እዩ ስለዚ ነዚ ፀገማት እዚ ንምብዳህ ኢናታ ፕሮጀክት ሓሳብ ኣምፂና እዚኣ ፕሮጀክት እዚኣ ሕጂ እንታይ ትገብር ነቲ ሳይን ላንጉዌጅ ኤሪትሪያን ሳይን ላንጉዌጅ ዝበሃል ወይ ከዓ እቲ ቋንቋ ምልክት ናይ ኤርትራ ዝበሃል ናብ ቮይስን ናብ ድምፅን ናብ ቴክስትን ትቕይረልካ ተመሳሳሊ ትክሰምዕ ዝኽእል ከዓኒ ብመልክዕ ድምፂ ወይ ከዓ ብመልክዕ ፅሑፍ ዝኾነ ቃላት ክህባ ከለኻ ብመልክዕ ኣኒሜሽን ጌራ ድማኒ ናብ ቋንቋ ምልክት ትቕይረልካ ማለት እዩ ሓፈሻዊ እዚኣ ነይራታ ፕሮጀክት እዚ ዘቕረብዎ ፕሮግራም ንኹሉ ዝጠቅም ዶ ነይሩ ይኸውን ንኹሉ ሰብ እያ ትጠቅም ምክንያቱ እንታይ እዩ ቋንቋ ምልክት ሓደ ኣካል ናይ ቋንቋ እዩ ትግርኛ ጥራሕ ኣይኮነን ቋንቋ ብዙሕ ዓይነት ቋንቋታት ኣለዉ ካብዞም ቋንቋታት እዚኦም ከዓኒ ቋንቋ ምልክት ሓደ ኣካል እዩ ማለት እዩ እዚ ድማ እቲ ኤሪትሪያን ሳይን ላንጉዌጅ ዝበሃል እቲ ናይ ኤርትራ ዝበሃል ቋንቋ ምልክት ማለት እዩ ስለዚ እዚ እንታይ እዩ ብዙሕ ጥቕሚ ኣለዎ ኣብ ሕብረተሰብ ምክንያቱ ድምፂ ኣብ ርሕቀት ክጠፍእካ ይኽእል ይኸውን እዩ ቋንቋ ምልክት ግን ወላ ብማዕዶ ብትሑት ድምፂ ክትረዳዳእ ትኽእል ኢኻ ማለት እዩ ስለዚ ተመሳሳሊ እዚኣ ንኽተተርጉም ጥራሕ ዘይኮነ እዛ ፕሮጀክትና እውን ከም ካልኣይ ንመምሃር እውን ክንጥቀመላ ኢና ማለት እዩ እዚ ከም ዲክሽነሪ ናይቲ ቋንቋ ጾም ወይ ከዓ ቋንቋ ምልክት ዝበሃል ናይ ኤርትራ ናቶም ናይ ገዛ ርእሶም ቋንቋ ኣሎ እዚ ድማ ዲክሽነሪ ኣለዎ ናቱ መዝገበ ቃላት ኣሎ እዚ መዝገበ ቃላት እዚ ድማኒ ብመልክዕ ኣኒሜሽንን ብመልክዕ ፅሑፍን እንዳርኣየት ከምቲ ምህረካ እውን ትጠቅም እያ ማለት እዩ ስለዚ ትኽሰምዕ ዝኽእልን እቲ ናይ ምስማዕ ፀገም ዘለዎን ክልቲኦም ሓቢሮም ይጥቀሙላ ብሓባር ማለት እዩ ኣብ ናይ ሓሳባዊ ኣቕርቦት ዝተዓወተ ድማ ኣብ ናይ ስግሮዶባዊ ምንቅስቓስ ጎሓፍ ዝምልከት ስራሕ ትነጥፍ እያ እቲ ቀንዲ መበገሲ ናይዚ ሓሳባዊ ምህዞ ነቲ ኣብ ከባቢና ዝርከብ ፕላስቲክ ብምእካብ ብማይ ውዒ ተጠቂምካ ናብ ነዳዲ ዝምስራሕ ዝብል ሓሳብ እዩ እቲ ኣደናቂ ሓሳብ ዝገብሮ ድማ ብማይ ውዒ ብምጥቃም ጥራይ ዝምስራሕ ብምዃኑን ንዝተፈላለዩ ብሰንኪ ከባቢያዊ ጎሓፍ ዝመፅኡ ሕማማት ስለ ዝከላኸልን ብዓብዪ ድማ ብዙሕ ጎሓፍ ዝንክም ምዃኑ እዩ በቶም ሓንሳብ ዝተጠቀምናሎም ግን ከዓ ንኻልኣይ ግዜ ክጠቕሙና ዝኽእሉ ፕላስቲካት ብምጥቃም ድማ ሓንቲ ሃገር በቲ ዝኣከበቶ ናይ ፕላስቲክ ጎሓፍ ናይ ገዛእ ርእሳ ነዳዲ ክተፍሪ ዝኽእል ሓሳብ እዩ በዚሁ ድማ ዘገርምን ኣብ ግብሪ ምስ ዝውዕል ጠቓምን ሓጋዝን ክኸውን ከም ዝኽእል ዘየጠራጥር ሓሳብ ተባሂሉ ንሽልማት ዝበቕዐ ኣብ ሕብረተሰብ ኣዝዩ ዓብዪ ኣበርክቶ ኣለዎ ብኩሉ ዳይሜንሽን ማለት እዩ እዛ ፕሮጀክት ኢልካ ክትሓስብ ከለኻ ንኩሉ ነቲ ዘላቒ ምዕባለ ሰስቴናብል ዲቨሎፕመንት ጎልስ ንኩሉ ኤርያ ዳርጋ ትትንክፍ ፕሮጀክት እያ ካብቲ ሓደ ጥቕምታታ እንድሕር ኢልና ንዘሎ ናይ ደረቕ ጎሓፍ ምሕደራ ንዕኡ እንታ ክትገብረና ንዕኡ ክትፈትሓልና ናይ ደረቕ ጎሓፍ ከዓ ስፔሲፊካሊ ከዓኒ ነቲ ናይ ፕላስቲክ ማናጅመንት ንዕኡ ብዓብዪ ክትፈትሓልና እቲ ካልኣይ ከዓና ንጥዕና ደቂ ሰባት ኣዝዩ ኣገዳሲ ዝኾነ መፍትሓ ምክንያቱ ፕላስቲክ ዌስት ክንብል ከለና ኣዝዩ ሓደገኛ ባእታ ዝሕዝ ዌስት እዩ ከም በዓል ካንሰር ከምፅእ ዝኽእል ኢንፈርቲሊቲ ምኽንያት ከምፅእ ዝኽእል ሓደገኛ ባእታታት ኣለዎ ስለዚ እዛ ፕሮጀክት እዚኣ ከዓ ንጥዕና ደቂ ሰባት ጋር እንታይ ክትከላኸል እያ ብተዘዋዋሪ ክትከላኸል እያ ክንብል ኢና ማለት እዩ ኣብ ካልእ እንድሕር ኢልና ነቲ ቁጠባዊ ዕብየት ናይቲ ሃገር ሰፖርት ክትገብርን ክትድግፍን እያ ምክንያቱ ክሩድ ኦይል ፕሮዳክሽን ፕሮዲስ ምግባር ማለት ኣብቲ ነቲ ጂዲፒ ናይቲ ሃገር እንታይ ክብ ዘብል ኣታውታት ክትእቱ ትኽእል ኢኻ ካልእ ከዓ እንድሕርካ ጆብ ኦፖርቹኒቲ ክትከፍት እዩ ብዙሓት ሸቕለት ኣልፎነት ዘበለ ክቕፃዕ እዩ በዚ ብምክንያት ኣብ ፕሮጀክት ማለት እዩ ካልእ ከዓ እንድሕር ኢልና ላይፍ ኣፍተር life inside the sea እንድሕር ኢልካ ከዓኒ ከም ኤርትራውያን እቲ ዓብዪ ፊቸር ኣለና ንብሎ ሬድ ሲ ማለት እዩ እንተዳ ፕላስቲክ ማናጅመንት ኣፀቢቕና ተዘየማሓዲርናዮ ፅባሕ ኣዝዩ ከቢድ ሳዕቤን ከምፅእ ክኽእል እዩ ስለዚ ነዚ ፊቸር እዚ ከዓ እንታይ ሬዲስ ክትገብር ክትክእል እያ ኣብ ሳልሳይ ምድብ ናይ ዝዓወት ድማ ንደቂ ኣንስትዮ ንምብርታዕ ዝዓለመ እዩ ኣብዚ ምድብ ንህፃናት ዘተኮረ ስራሕ ይቐሪቡ እዚ ማለት ቫይቭ ኪድስ ኣኒሜሽን ቲቸር ዘርእስታ ናይ ሞባይል ኣፕሊኬሽን ኮይና ንትሕቲ 13 ዕድመ ዘለዉ ቆልዑት በቲ ዝስሕቦም ናይ ኣኒሜሽን ምስልታት ብምጥቃም ብኸመይ ትምህርቶምን ባህሎምን ከምኡ ድማ ልምድታቶምን ከም ዝመሃሩ ኣንፈት ትህብ እያ
نتاب استفلاليو ناي تكنولوجيكاو الفتات زحلفو جيزيوم دما أبتغ مزلون مهارنا زنقا عن زخونة تفت كحلفو تحقزا اوكي كأن خفتي نزيع ايديا خبقسا زدرخني حسابات بوزح حبز بفلاي امنا يقولعو كأن كابتي ببوزح مغنياتات مس قولعو خسارح عدل ابز رخب كله مالتي كأن دي قولعو كتمهرهم كالغاسي حبرتات دلو ويكا موفمنت مستوسخلو زيادة افت تمرت ادمع يخون مالتي هجي ابزناي اكاديمي تمرتي خاني كأن دي تمصحفتي منادا ابتي قداماي كالاي ابتوكس كله بتعمي صبق مورال دلو ويكاني نفلطات زحجز بوزح ستوريسن زانتاتاتن بوزح نتمرت زحجز حساباتن الله حجز حسابات زي جن كاب بصحفه راي سي حقاو حليفكا بسئلاو منجدي مخان قلعو اتراكت بزغبرم منجدي مس قربسي بفولي نعوم بزي رسعوا منجدي تمرهم تخل كاب حليفنا ون نتتمرتسي مور مس ندات حقوسهم مهارو دبل علامه مالتي ندات حقوسوس بتحد وجن كاني بزي رسعلو منجدي حنسا مسرايوا اي رسعوانيم لك عقمت نريو دلنا هاني ابوزح بوتاتات بوزح اديكشنز نرى لنا بفلاي بزي جازي مالت مس جيجيوم دباخن نجرات جيزه دباخن موبايل جيمز مالتي تقوم دايبلو موفيز كون خال سيريس موفيز كلا اذا حجي كابتي نتناتهم ابيت نيجاتيف لزقلو مالتي حجي نزن مقدالن نمنتاي اكندوس بوزيتيفلي افتر مايند ناتهم قالوس بوزيتيف زخونه انفلونس نممصا بزن حساباتي زيني از بروجكت زبيكيسيو اتزقرب شلمات ገንዘባው ክኸውን ከሎ ካብ ዝሓሊፉ ድማ ንስርሖም ዝዕቢ ስልጠናታት ክወሃቦም እዩ ብተወሳኺ ነትናቶም ስራሕ ዘካይዱ ዝተፈላለዩ ትካላት ምዝርከቡ ምውዕዋዓት ከም ዝግበረሎም ይተሓቢሩ ኣመወዳታ ነቶም ብሕጂ ዝመፁ ተወዳደርቲ ኣመልኪቶም ዝኾነ ዝናዓቕ ሓሳብ ከም ዘየለን ዝኾነ ሰብ ዘለዎ ሓሳብ ናብ ባይታ ከፍሶን ናብ ግብርን ምልዋጡ ድማ ጻዕርን ካካይዱ እዮም ተለበዩምና ምክንያቱ ኩሉ ግዜ እንታዩ ባይታ እንተ ተፈጢርልካ ያኻ ክትቆይ ትኽእል ማለት እዩ እዚ ነገር እዚ መምፅኡ ኻኒ ብጣዕሚ እዩ ደስ ዘብለካ ነቲ ኮሚኒቲ ኦፍ ደፍ ዝበሃል ወይ ከዓ ነቲ ናይ ምስማዕ ፀገም ዘለዎ ሕብረተሰብ ጥሞም ሕብረተሰብ ማለት እዩ ብዙሕ ግዜና ንመላለሶም ናፍቲ ናቶም ቤት ፅሕፈታት ብዙሕ እዮም ዝሕግዙና እዚኦም ከዓ ብጣዕሚ ክተባብዑ ዘለዎም ኣካል ሕብረተሰብ እዮም ማለት እዩ ስለዚ እዚ ኸውን መላእክተይ